በስመ አብ ወወልድ ወመንፈስ ቅዱስ አሐዱ አምላክ ናምላክ ዘወረደት ድንግልና ስጋን ድንግልና ነፍስን ዘጸናት ክብርት አዲና ቅድስት ድንግል ማርያም ዝገብርቱ ተአምራት እዚሁ ጸሎታን በረከታን ምሳና ንዘል ዓለም በሐቂ ጸኒዕ ይምባል ናምላክ ዘወረደት ድንግልና ስጋን ድንግልና ነፍስን ዘጸናት ክብርት አዲና ቅድስት ድንግል ማርያም በስራ ዝገብርቱ ተአምራት ሰማሙ አፍረንጊያ አስተባለት ሀገር ዝበለ ጸክዳውንትን ብዙሕ ወርቅን ብሩርን ዝነበሮ ሓደ ሀብታም ነጋዳይ ነበረ እዚ ሰብኣይ ስእሊ ኣዴና ቅድስት ድንግል ማርያም ስጋ ለበስ እትመስል ኣብ ሃገር ጽደንያ ከም ዘላ ምስ ሰምዐ ብጣዕሚ ተሓጎሰ ንኹሉ ገንዘቡን ንግዱን ሓዲጉ ከም ሓደ ነዳይ ተመሲሉ ናብ ሃገር ጽደንያ ኸደ ከምዚ መግበሪኡ ነታ ስእሊ ሰሪቑ ናብ ሃገሩ ኣፍረንጊያ ክወስዳ ስለ ዝደለየ እዩ ነዛ ሓሳብ ዘንቀለ ነታ ስእሊ ሰሪቑ ናብ ሃገሩ ሒዝዋ ዝኸዘሉ መገዲ ኸጣጥሕ ኣብታ ብስም ኣዴና ቅዱስ ድንግል ማርያም ዝተሃንፀት ኣብ ሃገር ጽደንያ ዝትርከብ ቤተ ክርስቲያን እናኣገልገለ ንኽልተ ዓመት ዝኣክል ተቐመጠ እታ እመምኔት ነቲ ማዕጾ ናይ መነኮሳት ብጽኑዕ ትሕልዎ ነበረት እዚ ኣፍረንጋዊ ነታ ስእሊ ሰሪቕዋ ክኸይድ ከም ዘይጥዕሞ ምስ ኣስተውዓለ ኢዱ ብመስኮት ኣሕሊፉ ካራ ገይሩ ካብታ ስእሊ ስጋ ቆሪጹ ወሰደ ሽዑ ካብታ ስእሊ ደም ወፀ ንሱ ኸዓ ነቲ ዝቖረፀ ስጋ ሒዙ ተሰወረ ንዕኡ ንምድላይ ብዙሓት ሰባት ተዋፈሩ ድሕሪ ብዙሕ ጭንቅን መከራን ምስ ሓዝዎ ክቐትልዎ ደለዩ ሽዑ ካብታ ስእሊ ንዓይ ስለ ዘፍቀረ ንበረኸት ክኾኖ እዩ ዝወሰዳ እምበር ብኽፍኣት ዝገበሮ ስለ ዘይኮነ ኣይትቕተልዎ እንተኾነ ግና ነቲ ቆሪፅዎ ዝወሰዶ ስጋ ተቐቢልኩም ኣብቲ ዝተቖርፀ ስፍራ ኣንብርዎ ዝብል ቃል ተሰምዐ በቲ ዝተሓበርዎ ቃል መሰረት ነቲ ዝተቖርፀ ስጋ ኣብቲ ዝነበሮ ስፍራ ምስ ኣቐመጥዎ ተላገበ እንተኾነ ግና ናይ ተኻራ በሰላን እቲ ዝፈሰሰ ደምን ክሳብ ሕጂ ኣብቲ ስእሊ ይርአ ኣሎ ኣብ ጽርሃ ጽዮን ብኽብሪ ዝምስገን ብጸሎትን ኣማራድነትን ኣዴና ቅዱስ ድንግል ማርያም ኢሉ ነዚ ድንቂ ዝኾነ ተኣምራት ዝገበሮ እግዚኣብሔር ኣምላኽ ምስጋና ይኹኖ ጸሎታን በረኸታን ምሕረት ፍቕሪ ወዳን ምስኩልና ይኹን ኣሜን።